ሰላም ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ። ካብዚ ብምቕጻል ኣሜሪካ ፖሊሲ ዘየቋርጽ ተጻብኦታት ኣብ ልዕሊ ኤርትራ ኣብ ትሕቲ ዝብል ኣርእስቲ ነቲ ኣሜሪካ ኣብ መወዳእታ ወርሒ ሚያዝያ መንግስቲ ኣሜሪካ ጥሙር ሃገራዊ ስትራቴጂ ኣብ ልዕሊ ኤርትራ ኢንተግሬትድ ስትራቴጂ ኦን ኤርትርያ ብዝብል ኣርእስቲ ኣብ ናይ ኢንተርነት ገጻቱ ፖሊሲታቱ ዘንጸባርቕ ጽሑፋት ኣውፂኡ ነይሩ። እቲ ጽሑፍ ብሓላፊ ተልእኾ ቺፍ ኦፍ ሚሽን ኤምባሲ ኣሜሪካ ኣብ ኤርትራ ዝነበረ ዝተዳለወ ኮይኑ ንሓደገኛን ሓንካርን ፖለቲካዊ ኣጀንዳ ዝድግፉ ሓሳባት ዝሓዘ እዩ። እዚ ብሓደ ዲፕሎማት ዝተጻሕፈን ብክፍሊ ጉዳያት ወጻኢ ኣሜሪካ ስቴት ዲፓርትመንት ብ5 ግንቦት ዝሓለፈ ዓመት ክልቀቕን ዝተፈቕደን ጽሑፍ ዕላምኡ ብዘይተነጸረ ምኽንያታት ክሳብ ዝሓለፈ ወርሒ ከይተዘርግሐ ዝጸንሐ እዩ። ኣብ ኣጠቓላሊ ትሕዝትኡ ኤርትራ ንምስይጣንን መልክዕ ንምድዋንን ዝገፍፍ ሕሱር ቅጽላት ብዙሕ እዩ። ሓይልታት ምክልኻል ኤርትራ ብግህሰት ንምጥቃን ዝግበር ህቀና እውን ውሑድ ኣይኮነን። ካብኡ ናብኡ ብዛዕባ ሃገራዊ ኣገልግሎት ዘለዎ ራዕዲ ርኡይ እዩ። ብዛዕባ ቻይናን ጽልዋኣን ኮነ ዝሓልሞ ሓደጋታት እውን ከይሓብአ ቻይና UN ክትዕብልል ትሰርሕ ከም ዘላ፣ ቻይና ንምድራትን ኣብ ቁጠባ ኤርትራ ከይትዋፈርን ጽልዋኣ ክተጥፍእን ክሰርሕ ምዃኑ ኣብሪሂሎም። ናይ መወዳእታ ዕላማ ናይቲ ስትራቴጂ ከዓ ንመንግስቲ ኤርትራ ምንጻልን ብቁጠባዊ እገዳ ምድኻምን ኮይኑ ዞባዊ ተራ ኤርትራ ምድራትን መጻኢ ወለዶ ንምስዳዕን ምብልሓትን እዩ። እቲ ሰነድ ኲናት ይእወጅ ከም ዘሎ ነፍሰ ግሉጽ እዩ። ዝኸበርኩም ሰማዕትና፣ ካብዚ ቀጺልና ኣብ ሰፈረ ጭብጥታት እንሆ ናባኹም ንምባሉ ምድላዋትና ኣጻፊፍና። ሰናይ ምክትታል። ኣሜሪካ ፖሊሲ ዘየቋርጽ ተጻብኦታት ኣብ ልዕሊ ኤርትራ። ኣብዚ መወዳእታ ወርሒ ሚያዝያ መንግስቲ ኣሜሪካ ውሁድ ሃገራዊ ስትራቴጂ ኣብ ልዕሊ ኤርትራ ኢንተግሬትድ ካንትሪ ስትራቴጂ ኦን ኤሪትራ ብዝብል ኣርእስቲ ኣብ ናይ ኢንተርነት ገጻቱ ንርቕዕቃ ፖሊሲታቱ ዘንጸባርቕ ጽሑፍ ኣውፂኡ ነይሩ። እቲ ጽሑፍ ብሓላፊ ተልእኾ ቺፍ ኦፍ ሚሽን ኤምባሲ ኣሜሪካ ኣብ ኤርትራ ዝነበረ ዝተዳለወ ኮይኑ ንሓደገኛን ሓንካርን ፖለቲካዊ ኣጀንዳ ዝድግፍ ሓሳባት ዝሓዘ እዩ። እዚ ብሓደ ዲፕሎማት ዝተጻሕፈን ብክፍሊ ጉዳያት ወጻኢ ኣሜሪካ ስቴት ዲፓርትመንት ብ5 ግንቦት ዝሓለፈ ዓመት ክልቀቕ ዝተፈቕደን ጽሑፍ ዕላምኡ ብዘይተነጸረ ምኽንያት ክሳብ እዚ ዝሓለፈ ወርሒ ከይተዘርግሐ ዝጸንሐ እዩ። ሕጂ ክዝርጋሕ ዝተደልየሉ ድማ መስደመምን ብዙሕ ሕቶታት ዘለዓዕልን እዩ። እዚ መሰረት ኣልቦን ኣሰይጣንን ዝኾነ ክስታት መቐጸልታ ናይቲ ንኽልተ ዕቑዳትን ልዕሊኡን ዘየቋረጸ ተጻባኢ ፖሊሲታት መንግስቲ ኣሜሪካ ኣብ ልዕሊ ኤርትራ እዩ። ብዋጋ ልኡላዊት ሃገር ዓለማዊ ጥሙሕካ ንምስሳይ ዝግበር ቀጻሊ ፈተነ። እቲ ካልእ ዘደንጹ ሸነኹ እቲ ጽሑፍ ንመጀመርታ እዋን ኣሜሪካ ካብ መስከረም 2021 ጀሚራ ብመንገዲ ሃገራዊ ቤት ምኽሪ ጸጥታ ኣብ ልዕሊ መንግስቲ ኤርትራ ዲሲፕሊናዊ ተጻብኦ ፖሊሲ ከም እትኸተለት ዝኣምን ምዃኑ እዩ። እቲ ተጻባኢ መምርሕታት ጸይሩ ዝጓዓዝ ኤምባሲ ኣሜሪካ ኣብ ኤርትራ ዘውፅኦ ጽሑፍ ብቐንዱ መንግስቲ ኣሜሪካ ንኤርትራን መርዛም ዞባዊ ጽልዋኣን ምድራትን ምስ ፖለቲካውያንን መንግስታውያንን መራሕቲ ንዝህልዋ ርክባትን ምዕጋትን ኣብ ዝብል ዓንኬል ዘኹድድ እዩ። ሕጋውነትን ርትዓውነትን ናይቲ ዲሲፕሊናዊ ተባሂሉ ቀሪቡ ዘሎ ፖሊሲ ንጎኒ ገዲፍና፣ እዚ ሕጂ ብዕሊ ዝተገልጸ ቅሉዕ ተጻብኦ ኣሜሪካ ኣብ ልዕሊ ኤርትራ ቅድሚ እዚ ጽሑፍ እዚ ምዝርግሑ ምስ መንግስቲ ኤርትራ ብፍጹም ዝተዘርበሉ ጉዳይ ዘይምዃኑ ክስመረሉ ይግባእ። ተሓላቒት ዲሞክራሲን መሰል ደቂ ሰብን መሲላ ክትምድር እትውዕል ኣሜሪካ ከም ወሳኒት ጉዳይ ህዝቢ ኤርትራን ፖለቲካዊ መጻኢ ዕድሉን ኮይና ክትቀርብ ኣዝዩ ዘጉህን ዘሕዝንን እዩ። ቀዳምነት ውጥንና ንመጻኢ ወለዶ ኤርትራ ብምኹስኳስ ድሕሪ ፕረዚደንት ኢሳያስ ንዝህሉ መንግስቲ ምድላው እዩ ዝብል ዘደንጹ ነጥቢ ኣብቲ ጽሑፍ ተጠቓሊሉ ይርከብ። እዚ ደፋርን ሃጸያዊ ትዕቢትን ዝዓብለሎ መርገጺ ነቲ ሓይልን ዕብየትን ብዘየገድስ ማዕርነትን ልኡላውነትን ናይ ኩለን ሃገራት ዘኽብር ቻርተር ሕቡራት ሃገራት ዝጥሕስ እዩ። እንተኾነ ምምሕዳር ኣሜሪካ ብተደጋጋሚ ነዚ ሕጊ እዚ ክጉዕጽጽ ኣብ ዝተፈላለያ ሃገራት ንዘሎ ዓለማዊ ዕብለላ ውሑዳን ዝቃወም መርገጺ ዘለዎ ወገን ብሓይሊ ንምቑጻይ ክሰርሕ ብተደጋጋሚ ተራእዩ እዩ። እዚ ብምምሕዳር ኣሜሪካ ዝወጸ ጽሑፍ ነቲ ኣሜሪካ ኣብ ዝሓለፈ ክልተ ዕቑድ ኣብ ልዕሊ ኤርትራ ዝወሰነቶ ዘይሕጋውን በይናውን እገዳታት ዝድህስስ እውን እዩ። ንድሕሪት ምልስ ኢልና ምስ እንዝክር፣ እዚ ቀጻልን ዘየቋርጽን ተጻብኦታት ብቐንዱ ኣብ ምምሕዳር ክሊንተንን ቡሽን፣ ማለት ምምሕዳር ኣሜሪካ፣ ነቲ ኣብ መንጎ ኤርትራን ኢትዮጵያን ዝተበጽሐ ብውዕል ኣልጀርስ ዝፍለጥ ዶብ ናይ ምሕንጻጽ ስምምዕ ብምቕያር፣ ላዕለዋይ ኢድ ነቲ ኣብ ዞባ ቀርኒ ኣፍሪቃ ጊላኦም ዝኾነ ወያነ ንምሃብ ኣብ ዝሃቀኑሉ ግዜ ዝጀመረ እዩ። መንግስቲ ኤርትራ ግን ነቲ ተግባር ብትኹረት ብምዕዛብ፣ ልኡላውነቱን ሕጋዊ መሰሉን ዝጎሲ ምንባሩ ብምስትውዓል፣ ኣብ መጻወድያ ናይቲ ጸወታ ክኣቱ ኣይከኣለን። በዚ ምኽንያት ድማ ተጻብኦ ተኸታተልቲ ምምሕዳራት ኣሜሪካ እንሆ ልዕሊ 20 ዓመታት ኣሕሊፉ ኣሎ። ከም ኣካል ናይዚ ቀጻሊ ተጻብኦ፣ ኣሜሪካ ኣብ ባይቶ ጸጥታ ዘለዋ ጽልዋ ተጠቒማ ናይ ኣጽዋር እገዳን ካልእን ኣብ ልዕሊ ኤርትራ ኣንቢራ። እቲ ዘደንጹ፣ እዚ እገዳ እዚ ኣብቲ እዋንቲ ዝነበረ ስርዓት ኢትዮጵያ ብመሰረት ስምምዕ ኣልጀርስ ንሕጋዊ ዶባት ኤርትራ ሰጊሩ ሰፊሕ ከባቢታት ኤርትራ ኣብ ትሕቲ ቁጽጽር ኣእትዩ ኣብ ዝነበረሉ እዋን ዝተወሰነ ምዃኑ እዩ። ብተወሳኺ፣ ኣሜሪካን መሻርኽታን መንእሰያት ካብ ሃገር እናመዝሓቕካ ብምውጻእን ፍሉይ መሰል ዕቑባ እናሃብካን ሃገሩ ዝከላኸልን ዓያይ ጉልበትን ዘይርከባ ኤርትራ ንምርኣይ ብዙሕ ተሰሪሑሉ። ምምሕዳር ኣሜሪካ ኣብዚ ናይ ሓሶትን ዓሎቕን ገጻቱ ኣብ ጉዳይ ፍልሰት ደቂ ሰብ ሕጂ እውን ንኤርትራ ኣብ ሳልሳይ መስርዕ ኣቐሚጥዋ ይርከብ። ብዘይካዚ፣ ኤርትራ ሓንቲ ካብተን ቀንዲ ናይ እምነት ናጽነት ዘይብለን ሃገራት ክብል ይጠቕሳ። እንተኾነ፣ ኤርትራ ሕብረ ብዙሕ ሃይማኖታት ዘለዋን ህዝባ ብስኒትን ውህደትን ዝነብረላ ሃገር ምዃና ኩሉ ዝፈልጦ እዩ። ንነዊሕ ዝኸደ ተጻብኦ ኣሜሪካ ኣንጻር ኤርትራ ኣብ ቅድሚ ዓለም ዕርቃኑ ዝወጸሉ ምስ ምጅማር ዕንደራ ወያነ ኣብ ሕዳር 2020 እዩ። ምምሕዳር ባይደን ኤርትራ ነብሳ ንምክልኻል ዘለዋ ሕጋዊ መሰል ጎስዩ፣ ኣብ ልዕሊ ጠቕላላ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ በይናውን ዘይሕጋውን እገዳ ኣዊጁ። እቲ ብቁጽሪ 14046 ዝፍለጥ ማዕቀብ ንዝተፈላለያ ኣብ ውሽጢ ኤርትራ ዝርከባ ትካላትን ውልቀ ሰባትን እውን ዕላማ ዝገበረ እዩ። እዚ መቐጸልታ ሕሉፍ ተጻብኦታት ዝኾነ ውሳነ እዚ፣ ገበናት ወያነ ሸፋፊንካን ንኤርትራ ኣዳኺምካን ጠንቂ ዕግርግር ናይዚ ዞባ ንሓዋሩ ከይሕከኽ ንምክልኻል ዝዓለመ እዩ። እቲ ንትዕቢት ምምሕዳር ኣሜሪካ ዘንጸባርቕ ጽሑፍ፣ ኤርትራ ምስ ቻይናን ብመጠኑ ድማ ምስ ሩስያን ዘለዋ ሕጋዊ ዲፕሎማስያዊ ምትእስሳር፣ ከምኡውን ኣብ ዓለማዊ መድረኽ ብዘለዋ መሰል ኤርትራ ዝሃበቶ ሕጋዊ ድምጺ ንድሌታት ኣሜሪካ ዘይሰግድን ዘየሳስን ብምዃኑ ከም ዘሕዝን ፍጻመ ኣቐሚጥዎ ኣሎ። ብጽሒት ኤርትራ ኣብ ልምዓት ቅናታዊ ጽርግያ፣ ምብጻሕ ጉዳያት ወጻኢ ቻይና ናብ ኤርትራ፣ ቻይና ንኤርትራውያን ዝሃበቶ ናይ ማህደረ ትምህርቲ ዕድላት ድማ ከም ምልክታት ስግኣት ይጠቕሶ። እዚ ልቦና ዝጎደሎን ደፋርን መሰረተ ሓሳብ ዝሓዘ ጽሑፍ፣ መልሲ ዘየድልዮ ዝበለየ ውንጀላ እዩ። ኤርትራ ጽግዕተኛ ወይ ጊላ ናይ ኣሜሪካ ኣይኮነትን። ሕጋዊ መሰላ ተጠቒማ ድማ ምስ ዝደለየቶ ሃገር ኣብ ዝደለየቶ እዋን ሃናጺ ጽምዶ ክትምስርት ትኽእል እያ። ኤርትራ እትኽተሎ ፖሊሲታት ብሓባር ንምስራሕን ንናይ ሓባር ረብሓ ምትሕግጋዝን ዘገልግል ደኣ እምበር ንውሱን ድሌታት ምምሕዳር ኣሜሪካ ዘሳሲ ኣይኮነን። እቲ ብዘይ ቁሩብ ስክፍታ ዝወጸ ጽሑፍ ነዚ ቅኑዕ ናይ ኤርትራ ፖሊሲ ዝምድናታት ወጻኢ ጎስዩ፣ ናይ ኤርትራን ቻይናን ምትሕብባር ንኣሜሪካ ካብቲ ናይ ዓለምና ኣገዳሲ መስመር መጓዓዝያ ቀይሕ ባሕሪ ዝጓንያን ናይ ቻይና ህላወ ኣብ ቀርኒ ኣፍሪቃ ዘስፍሕን እዩ ክብል ብተወሳኺ ከም ስግኣት የቕርቦ። እዚ ምስቲ ኣብ 1950ታት ህዝቢ ኤርትራ መሰል ናጽነቱ ከይክበር ከም ምኽንያትን ዕንቅፋትን ዝቐረበ ንዓለማዊ ጥሙሕ ኣሜሪካ እውን እንተኾነ ዘይጠቅም ምስምስ ዝመሳሰል ኮይኑ፣ ነቲ ኤርትራ ኣብ መስመር ቀይሕ ባሕሪ ዝህልዋ ኣወንታዊ ኣበርክቶን ሓላፍነታዊ ተራን ዘይግንዘብ እዩ። እቲ ጽሑፍ ብተወሳኺ ንኤርትራ ከም ቀንዲ ጠንቂ ዘይምርግጋእ ቀርኒ ኣፍሪቃ ብምቕራብ፣ ኣብ ሰሜን ኢትዮጵያ ዘለዋ ሓይልን ጽልዋን ንምድኻም ናይ ምንጻልን ማዕቀብን ስጉምታት ክትግበሩ ዝጠልብ ሕጡበ ጽሑፍ ሓቒፉ ይርከብ። ምስቲ ኣብ ባይታ ዘሎ ሓቂ ፍጹም ዝገራጮን ጌጋ ስእሊ ዝህብን ድማ እዩ። እቲ ሓቂ ብኣንጻሩ እዩ። ቀንዲ ደጋፊት ወያነ ኮይና፣ ጃንዳ ኲናት ከበግስ ብድሕሪት ክትደፍእ ዝጸንሐት ኣሜሪካ እያ። ኣብቲ ፈደራላዊ መንግስቲ ኢትዮጵያ በይናዊ ምቁራጽ ተኹሲ ወሲኑሉ ዝነበረ እዋን ከይተረፈ፣ ጃንዳ ወያነ ብድርኺት ኣሜሪካ እንደገና ናብ ዓውደ ኲናት ብምእታው፣ ኣብ መንበረ ስልጣን ኣዲስ ኣበባ ክኹየጥ ሓሊኑን ሃቂኑን ምንባሩ ዝፍለጥ እዩ። ምምሕዳር ኣሜሪካ ኣብ ዘይምርግጋእ ቀርኒ ኣፍሪቃ ዝተጻወቶ ተራ ዓቢ እዩ። ንሃገረ ሶማል ዘዕነወ፣ ንሰለስተ ዕቑዳት ዝቐጸለ ምትእትታዋት፣ ብሕጋዊ መዳይ መዓልቦ ዝረኸበ ዶባዊ ምስሓብ ኤርትራን ኢትዮጵያን ን20 ዓመታት ትግባሪኡ ዝዓንቀጸ ኩነት፣ ኣብ ሰሜን ኣፍሪቃን ማእከላይ ምብራቕን ንከም ሊብያ፣ ዒራቕ፣ ሶርያ፣ ኣፍጋኒስታን ዝሓመሰ ምትእትታው ናይ ምምሕዳር ኣሜሪካ እምበር ካልእ ኣይኮነን። ነዚ ሓጢኣት እዚ ኣብ ዝባንካ ጼርካ ኣጻብዕትኻ ናብ ኤርትራ ምውጥዋጥ ናይ ብሓቂ በሃምን ዓሻን ድፍረት ጥራይ እዩ። እዚ ምምሕዳር ኣሜሪካ ኣብ ናይ ኢንተርነት ገጻቱ ኣስፊርዎ ዘሎ ጽሑፍ ሓድሽ እኳ እንተዘይኮነ፣ ሕጂ እውን እንተኾነ ነቲ ዝኣረገ ፖሊሲታቱን ዝበለየ ተጻብኦታቱን ኣብ ልዕሊ ኤርትራ ክቕጽሎ ይሕልን ምህላዉ ዝእመት እዩ። መንግስቲ ኤርትራ ምስናይ ኩሉ ተጻብኦታት ኣሜሪካ ብዝተኻእለ መጠን ምስ ኣሜሪካ ዘለዎ ዝምድና ንምምሕያሽን ሃናጺ ንምግባሩን ፈቲኑ እዩ። ካብቲ ብዙሕ ጻዕርታት ሓደ፣ ፕረዚደንት ኢሳያስ ኣፈወርቂ ናብ ምምሕዳር ዶናልድ ትራምፕ ዝሰደዶ ኣወንታዊ ግብረ መልሲ እውን ዝረኸበ ደብዳበ ኮይኑ፣ ባዕሉ ብዝፈልጦ ምኽንያት ፋይዳ ዘለዎ ውጽኢት ግን ከምጽእ ኣይከኣለን። እንሆ ድማ ምምሕዳር ባይደን ናብ ቤተ መንግስቲ ካብ ዝኣቱ ንደሓር ተጻይ ተግባራቱ ብዝተዓጻጸፈ ይቕጽሎ ኣሎ። መቐጸልታ ታሪኻዊ ተጻብኦ፣ ሓድሽ ውሳነታት እገዳ ኣሜሪካ ኣብ ልዕሊ ኤርትራ። ሓደ፣ ውሳነ 14046 ጉዳይ ምእጋድ ውልቀ ሰባት ብምኽንያት ኣብ ኢትዮጵያ ዝተኸስተ ሰብኣዊ ቅልውላውን ግህሰት ሰብኣዊ መሰላትን፣ በገላልጻ ምምሕዳር ኣሜሪካ፣ እዚ እገዳ እዚ ነቶም ኣብ ኢትዮጵያ ግጭት ክናዋሕ ዝሰርሑ፣ ሰብኣዊ ሓገዝ ከይኣቱ ዝኽልክሉ፣ ተኹሲ ደው ናይ ምባል ስጉምቲ ከይውሰድ ዝዓንቀጹ፣ ወይ እውን ምስዚ ጉዳይ እዚ ምትእስሳር ዘለዎም ሰባት ዒላማ ብምግባር፣ ክፍሊ ግምጃ ኣሜሪካ በቲ ዝምልከቶ ኣካል ነቶም ኣብዚ ጉዳይ እዚ ኢድ ዘለዎም ኣካላት መንግስቲ ኢትዮጵያ፣ መንግስቲ ኤርትራ፣ ህወሓት፣ ከምኡውን ክልላዊ መንግስቲ ኣምሓራን ካልኦትን ብዋጋ ጉድኣት ህዝቢ ኢትዮጵያ ኣብ ክንዲ ልዝብ ግጭት ዝመረጹ ኣካላት ተሓተቲ ንምግባር የኽእል። ክልተ፣ እገዳ ክፍሊ ግምጃ ኣብ ልዕሊ ወተሃደራዊ መራሒ ኤርትራ ብምኽንያት እቲ ኣብ ትግራይ ዝተፈጸመ ግህሰት ሰብኣዊ መሰላት። ብኣገላልጻ ምምሕዳር ኣሜሪካ፣ ክፍሊ ግምጃ ዲፓርትመንት ኦፍ ትሬጀሪ መንግስቲ ኣሜሪካ፣ ቤት ጽሕፈት ምቁጽጻር ጸጋታት፣ ንጠቕላሊ ሓለቓ ስታፍ ሚኒስትሪ ምክልኻል ሃገረ ኤርትራ ጀነራል ፊሊጶስ ወልደ ዮሃንስ፣ መራሒ ናይቲ ኣብ ግጭት ትግራይ ሰፊሕ ግህሰት ሰብኣዊ መሰላት ኣብ ምፍጻም ዝተዋፈረ ሓይሊ ብምዃኑ ይእግዶ። ፈጻሚ ትእዛዝ 13818 ንጀነራል ፊሊጶስ ብዓለም ለኻዊ ተሓታትነት ሰብኣዊ መሰላትን ግህሰት ሰብኣዊ መሰላትን ብልሽውናን ረቂሕዎ ኣሎ። ሰለስተ፣ ቤት ጽሕፈት ግምጃ ምስ ቅልውላው ኢትዮጵያ ብዝተኣሰር ኣርባዕተ ኣካላትን ክልተ ውልቀ ሰባትን ይእግድ። ብኣገላልጻ ምምሕዳር ኣሜሪካ፣ ክፍሊ ግምጃ መንግስቲ ኣሜሪካ ቤት ጽሕፈት ምቁጽጻር ጸጋታት ኣርባዕተ ኣካላትን ክልተ ውልቀ ሰባትን ብምኽንያት ምብኣስ ሰብኣዊ ቅልውላውን ምግሃስ ሰብኣዊ መሰላትን ከምኡውን ምስዋር ግጭት ኣብ ኢትዮጵያ ብመሰረት ፈጻሚ ትእዛዝ 14046 ተሓተቲ ክኾኑ ይረቁሕ። እቶም ሎሚ ዝተረቑሑ ውልቀ ሰባትን ኣካላትን ሓይልታት ምክልኻል ኤርትራ፣ ህዝባዊ ግንባር ንዲሞክራስን ፍትሕን፣ ሓላፊ ቤት ጽሕፈት ሃገራዊ ድሕነት ብሪጋደር ጀነራል ኣብርሃ ካሳ ንማርያም፣ ማዕከን ሕድሪ፣ ሓላፊ ቁጠባዊ ጉዳያት ህግደፍ ሓጎስ ገብረ ህይወት ወልደ ኪዳን፣ ከምኡውን ንግዳዊ ኮርፖሬሽን ቀይሕ ባሕሪ እዮም። ኣርባዕተ፣ ምስ ኢትዮጵያ ዝተኣሰር ምርቋሕ። ኣዋጅ ምልጋስ ዝተረቑሑ ወሰንቲ ኣካላት፣ ምዝርጋሕ ምስ ኢትዮጵያ ዝተኣሰሩ ሓፈሻዊ ፍቓዳት፣ ከምኡውን ብቐጻሊ ዝቐርቡ ሕቶታት። ብኣገላልጻ ምምሕዳር ኣሜሪካ፣ ክፍሊ ግምጃ መንግስቲ ኣሜሪካ ቤት ጽሕፈት ምቁጽጻር ጸጋታት ሓፈሻዊ ፍቓድ ኣርባዕተ ኣብ ልዕሊ ኢትዮጵያ ኣውጺኡ። ምስ ማዕከን ሕድሪ ወይ ንግዳዊ ኮርፖሬሽን ቀይሕ ባሕሪ ንዝህሉ ምትእስሳር ከቋርጾ ይድንግግ። ብተወሳኺ፣ ቤት ጽሕፈት ምቁጽጻር ጸጋታት ብቐጻሊ ዝቐርቡ ሕቶታት፣ ከምኡውን ክልተ ሓደሽቲ ብቐጻሊ ዝቐርቡ ሕቶታት። እዞም ዝስዕቡ ውልቀ ሰባት ናብ ዝርዝር ቤት ጽሕፈት ምቁጽጻር ጸጋታት ተወሲኾም ኣለዉ። ሓላፊ ቤት ጽሕፈት ሃገራዊ ድሕነት ብሪጋደር ጀነራል ኣብርሃ ካሳ ንማርያም፣ ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ሓጎስ ገብረ ህይወት ወልደ ኪዳን። እዞም ዝስዕቡ ኣካላት ናብ ዝርዝር ቤት ጽሕፈት ምቁጽጻር ጸጋታት ተወሲኾም ኣለዉ። ሓይልታት ምክልኻል ኤርትራ፣ ማዕከን ሕድሪ፣ ህዝባዊ ግንባር ንዲሞክራስን ፍትሕን፣ ንግዳዊ ኮርፖሬሽን ቀይሕ ባሕሪ። ሓሙሽተ፣ ብፍሉይ ዘተሓሳስብ ኩነታት ዘለዎ ሃገር ብምግሃስ ሃይማኖታዊ ናጽነት። ብኣገላልጻ ምምሕዳር ኣሜሪካ፣ ብመሰረት ኣዋጅ ዓለም ለኻዊ ኣዋጅ ሃይማኖታዊ ነጻነት 1998፣ ኤርትራ ሃይማኖታዊ ናጽነት ብምኽልካላ፣ ክፍሊ ጉዳያት ወጻኢ ኣሜሪካ ንኤርትራ ኣብ መዝገብ ብፍሉይ ዘተሓሳስብ ኩነታት ዘለዎ ሃገር ክብል ዳግማይ ረቂሕዋ ኣሎ። እዚ ውሳነ እዚ ደገፍን ዲፕሎማስያዊ ጽምዶን ካብ ኣሜሪካ ከይህሉ ይዓግት። ሽዱሽተ፣ ዘይሕጋዊ ምስግጋር ደቂ ሰባት ዘለዋ ሃገር። ብኣገላልጻ ምምሕዳር ኣሜሪካ፣ ክፍሊ ጉዳያት ወጻኢ ኣሜሪካ ኣብ ዓመታዊ ጸብጻቡ፣ ኤርትራ ዘይሕጋዊ ምስግጋር ደቂ ሰባት ንምጉዳል እቲ ዝተሓተ ረቋሒታት ስለ ዘየማልአትን ዘድሊ ጻዕሪ ስለ ዘየካየደትን ኣብ ምድብ ሰለስተ ኣብ ዝተሓተ ደረጃ ይሰርዓ። ሸውዓተ፣ ብፍሉይ ዘተሓሳስብ ኩነታት ዘለዋ ሃገር። ብኣገላልጻ ምምሕዳር ኣሜሪካ፣ ኤርትራ ኣብ ዝርዝር ኣብ ቀረባ እዋን ዝተመዝገባ ብፍሉይ ዘተሓሳስብ ኩነታት ዘለወን ሃገራት ክትሰፍር ብክፍሊ ጉዳያት ወጻኢ ኣሜሪካ ተረቂሓ። ንድሕሪት ሓሲቡ ቅድሚት ዘይፈርሕ፣ ናዩ ባህሪ ዓለም ኣቐዲሙ ዘጽንዐ፣ ክርቢት እናሸርጠጡ ማይ ነብኒብና ዝብሉ፣ ግራት ካቃጢሎም እንካ ድኹዒ ዝብሉ፣ ከም ዘይኮኑ ቀደም ዘስተብሃለ፣ ብሃገሩ ሻላማላ ዘይበለ፣ ደበናታት ሽርሒ ዝጋለ፣ ብጸገም ነዲዱ ዝተበዐ፣ ጸድፉ ንኽሰግሮ ዘይሰግአ፣ ናይ ሓድነት ኣኽናፋት ዘጽንዐ፣ ናጽነት ክደሊ ርሑ እናቐበጸ፣ ኣብ ስጥምቲ መስርሕ ማዕረ እናረገጸ፣ ብጸቢብ ተታሒዙ ብገፊሕ ዝወጸ።